ሰላም ናብ ማህደር ኔትወርክ፣ እንቋዕ ደሓን መጻኹም። ኣብ ቀዳማይ ክፋል ናይዚ ቪድዮ እዚ ብሓፈሻ ብዛዕባ ዩኬ ምዝዋር መምርሒ መኪና 2026 ዝብል፣ እንተ ደኣ ካብ ኤርትራ ወይ ካብ ኢትዮጵያ ወይ ካብ ዩጋንዳ ዘምጻኻዮ መምርሒ ፍቓድ መኪና ወይ ከኣ እቲ ድራይቪንግ ላይሰንስ ዝበሃል እንተ ደኣ ኣለካ ኮይኑ፣ ንዓመት ምሉእ ክትዝውር ከም ዝፍቀደካ ተዘራሪብና ኔርና። ብተወሳኺ ኣብቲ ናይ ቀዳማይ ክፋል መደብና ዝነበረ ብዛዕባ ሕጊ 185 ዝምልከት፣ እዚ ማለት እንተ ደኣ ሓደ ሰብ ናብ ዓባይ ብሪጣንያ ካብ ዝመጽእ ትሕቲ 185 መዓልታት ገይሩ ዝኾነ ይኹን ናይ ቲዮሪ ወይ ከዓ ናይ ፕራክቲካል ፈተና ናይ ድራይቪንግ ክገብር ከም ዘይፍቀዶ ተዘራሪብና ኔርና። ድሕሪ እቲ ቪድዮ ምዝርጋሕና ግን ሓድሽ ተወሳኺ ሓበሬታ ስለ ዝረኸብና፣ ንሱ ከዓ እንታይ እዩ ዝብል፣ ዋላ ኣብዚ ዓዲ ክትቅመጥ ጸኒሕካ ንዓመታት፣ እንተ ደኣ እቲ ናትካ ረሲደንሲ ወይ ከዓ ትቕመጠሉ ኣድራሻ ቀይርካ ብሕጋዊ መንገዲ፣ እንተ ደኣ ተመሊስካ ናብ ዓባይ ብሪጣንያ እንደገና ረሲደንሲ ናትካ ተመሊስካ ትቕይሮ ስለ ዘለኻ፣ ንስኻ እውን 185 መዓልታት ምጽባይ ኣድልየካ ቅድሚ እቲ ናይ ፕራክቲካል ወይ ናይ ቲዮሪ ፈተና ምፍታንካ ማለት እዩ። ዳግማይ ሰላምታና ተቐበሉ ዝኸበርኩም ተኸታተልቲ ማህደር ኔትወርክ። ኣብዚ መደብ እዚ ሓፈሻዊ ንሕብረተሰብና ጠቐምትን ጸለውትን ዝበልናዮም ኣርእስትታት ኣብ ጉዳይ ዓባይ ብሪጣንያ እንዘራረበሎም መደብ እዩ። ኣብ ናይ ሎማዓንቲ ካልኣይ ክፋል መደብና ኸኣ ብዛዕባ ሓፈሻዊ ናይ መኪና ኢንሹራንስ እንታይ እዩ፣ እንታይ ዓይነት ኢንሹራንስ እዩ ዘሎ፣ ብዛዕባ AI ካሜራስ ወይ ከዓ ንሰብ ዝሰርሖ ምስትውዓል ዘለዋ ካሜራ ሓደሽቲ ኣብ ዓባይ ብሪጣንያ ክንዘራረብ ኢና። ብዛዕባ እንተ ደኣ ፖሊስ ጠጠው ኣቢሎምኻ እንታይ ኢኻ ክትገብሮ ዝግብኣካ ነገራት፣ ሓደጋ እንተጓኒፍካ ናይ መኪና ሓደጋ ክትገብሮም ዝግብኣካ ነገራት እንታይ እዮም፣ ብዛዕባ ፔናልቲ ፖይንትስን ምስ ናይ ኢሚግሬሽን ጉዳይና ወይ ከዓ ምስ ናይ ወረቓቕትና ኸ እንታይ ምትሕሓዝ እዩ ዘለዎ ዝብል ከዓ ካልእ ዝብል ኣገዳስቲ ኣርእስትታትን ክንሽፍን ኢና። ስለዚ ክሳዕ መወዳእታ መደብና ክትጸንሑ ደጊመ ክዕድመኩም እፈቱ። መጀመርታ ከነነጽሮ ንደሊ፣ ኣብቲ ቀዳማይ ቪድዮ ብዛዕባ ሕጊ 185 ዝብል ናይ ዓባይ ብሪጣንያ ምስ ገለጽና፣ ድሕሪ እቲ ቪድዮ ምስዳድና ተወሳኺ ሓበሬታ ስለ ዝረኸብና፣ እንታይ ዝብል እቲ ሓበሬታ ከዓ እንታይ ኢና ኢልና፣ እቲ ሕጊ 185 ዝብል ሓደ ሰብ ናብ ዓባይ ብሪጣንያ ምስ መጸ ወይ ኣብ ዓባይ ብሪጣንያ ክቕመጥ ምስ ጀመረ፣ እታ ዝመጻላ ዕለት ማለት እያ ትቑጸር፣ ቅድሚ 185 መዓልታት ምግባሩ ዝኾነ ይኹን ናይ ቲዮሪ ወይ ናይ ፕራክቲካል ድራይቪንግ ቴስት ክገብር ኣይፍቀዶን እያ ትብል። ስለዚ ተወሳኺ ሓበሬታ ዝረኸብናዮ ኸኣ ሓደ ሰብ ዋላ ኣብ ዓባይ ብሪጣንያ ን10 ዓመት ተቐሚጡ፣ ን5 ዓመት ተቐሚጡ፣ ን20 ዓመት ተቐሚጡ፣ ዋላ እውን ኣብዚ እንተ ደኣ ተወሊዱ፣ ብስራሕ ምኽንያት ድዩ ብዝተፈላለየ ምኽንያት እንተ ደኣ እቲ ናትካ ረሲደንሲ ናብ ካልእ ሃገር ቀይርካዮ፣ ተመሊስካ ናብ ዓባይ ብሪጣንያ እንተ ደኣ ተመሊስካ፣ ነቲ ንብሎ ዘለና ናይ ፕራክቲካልን ናይ ቲዮሪን ፈተና ክትገብር እንተ ደኣ ኾንካ፣ 185 መዓልታት ክትገብር ኣለካ ኣብ ዓባይ ብሪጣንያ። ብኻልኣይ ደረጃ ንሪኦ ብዛዕባ ሓደ ካብቲ ኣዝዩ መሰረታዊ ዝኾነ ነገር፣ መኪና ክትዝውር እንተ ደኣ ኾንካ ኣብ ዓባይ ብሪጣንያ፣ ካብተን ቀዳሞት ዘድልያኻ ነገራት እንተለዋ ኮይነን እታ ናይ መኪና ኢንሹራንስ ዝበሃል እዩ። ቅድሚ ብዛዕባ እዚ ኢንሹራንስ፣ እንታይ ዓይነት ኢንሹራንስ እዩ ዘሎ፣ ኢንሹራንስ ተዘይጌርናላ መኪናና እንታይ ከጓንፈና ዝኽእል ምዝራብና፣ ንሓደ ሰብ ዘጋጠሞ ክዕለኩም እየ። ሓደ ሰብ እንታይ ገይሩ፣ መኪና ይዝውር ነይሩ። ሕጂ እቲ ናቱ ናይ መኪና ኢንሹራንሱ ክወድቕ ምስ ቀረበ፣ እቶም ናቱ ኢንሹራንስ ኢሜይል ሰዲዶምሉ ነይሮም፣ መዘኻኸሪ መዓስ ከም ዝወድቕ። ነቲ ኢሜይል ግን ክኸፍቶ እየ እንዳበለ ኣይከፈቶን፣ ዕለት ክንደይ ከም ዝወድቕ እውን ጽቡቕ ገይሩ ኣይረኣዮን ማለት እዩ። ሕጂ ነቲ ኢሜይል ክኸፍቶ እየ፣ ክኸፍቶ እየ እንዳበለ ከሎ ግዜ ስለ ዝወሰደ፣ ብኡ ቢሉ ረሲዕዎ፣ እቲ ናይ መኪና ኢንሹራንሱ መዓስ ከም ዝወድቕ ማለት እዩ። እንዳዘወረ ከሎ ሕማቕ ኣጋጣሚ ኮይኑ ፖሊስ ጠጠው ኣበልዎ ማለት እዮም። ፖሊስ ጠጠው ምስ ኣበልዎ፣ ብድሕሪኡ ዶኩመንት ሓቲቶሞ፣ ዶኩመንት ምስ ሓተትዎ፣ መኪንኡ ኢንሹራንስ ከም ዘይብላ ነጊሮሞ ማለት እዮም። ሕጂ ኖ ኣለዋ ኢሉ ቴሌፎኑ ውፅኡ እንተረኣየ፣ ኢንሹራንስ ናቱ ኤክስፓየር ካብ ዝኸውን ሰሙን ሓሊፉ ማለት እዩ። ስለዚ ብድሕሪኡ እንታይ ገይሮሞ፣ እቶም ፖሊስ ነታ መኪንኡ ኢንሹራንስ ስለ ዘይብላ ሒዞማ ከይዶም፣ ሪካቨር ገይሮም ወሲዶማ፣ ንዕኡ ናብ ቤት ፍርዲ ወሲዶም፣ 6 ነጥብን 300 መቕጻዕትን ሂቦሞ፣ ኣብ ፍትናቱ ፋይል ክሪሚናል ሪኮርድ ተታሒዝዎ፣ ብሪቲሽ ክገብር ዝግብኦ ግዜ በቲ ሽዑ ግዜ ብሪቲሽ ይፍቀድ ነይሩ። ብሰንኪ እቲ ናቱ ዝነበረ ክሪሚናል ሪኮርድ ብሪቲሽ ከሊኦሞ ኣብ ዘይተደለየ ክሳራን ኣትዩ ማለት እዩ። ብዛዕባ ኢንሹራንስ ዝምልከት ሰለስተ ዓይነት ኢንሹራንስ ኣሎ ማለት እዩ። እቲ ንዓኻ ዝህቡኻ ወይ ከዓ ንትመርጾ ዓይነት ኢንሹራንስ መኪናኻ ክትገብረላ ከለኻ ሰለስተ ዓይነት ኢንሹራንስ ኣሎ። እቲ ሓደ ሰርድ ፓርቲ ኦንሊ ኢንሹራንስ ዝበሃል ኣሎ። እቲ ሓደ ሰርድ ፓርቲ ቴፍት ኤንድ ፋየር ዝበሃል ኣሎ። እቲ ሳልሳይ ከዓ እቲ ዝበለጸ ከዓ ኮምፕረሄንሲቭ ዝበሃል ኣሎ። እቲ ቀዳማይ ሰርድ ፓርቲ ኦንሊ ካር ኢንሹራንስ ዝበሃል እንታይ እንተ ደኣ ኢልና፣ ሓደ ሰብ እንተ ደኣ መኪና ሓደጋ ኣጓኒፍዎ እሞ ኸዓ ናቱ ጉድለት እንተ ደኣ ኮይኑ፣ ኣባኻን ኣብ ንብረትካን ኣብ ነብስኻን ዝኾነ ተሓታትነት የብሎምን። ነቲ ሳልሳይ ኣካል ምሳኻ ሓደጋ ኣጓኒፍዎ ዘሎ ግን ንዕኡ ጥራሕ ይኸፍልዎ ማለት እዮም። እቲ ካልኣይ ከዓ ሰርድ ፓርቲ ፋየር ኤንድ ቴፍት ካር ኢንሹራንስ ዝበሃል ማለት እዩ። እዚ እንታይ እንተ ደኣ ኢልና፣ ብጀካ ባርዕ ወይ ከዓ ሓዊ እንተጋጢምካን መኪናኻ እንተተሰሪቓን ናትካ ጉድለት እንተ ደኣ ኮይኑ ኣብ ንብረትካን ኣባኻን ዝኾነ ተሓታትነት የብሎምን ማለት እዮም። እቲ ሳልሳይን ዝበለጸን ዓይነት ኢንሹራንስ ኣብ ዩኬ ከዓ ኮምፕረሄንሲቭ ካር ኢንሹራንስ ተባሂሉ ይጽዋዕ ማለት እዩ። እዚ ወይ ፉል ካር ኢንሹራንስ ተባሂሉ ዝጽዋዕ እቲ ዝበለጸ ነገር እዩ። ስለዚ ዝኾነ ሓደጋ እንተ ደኣ ኣጓኒፍካ ዋላ ናትካ ጉድለት ይኹን ንብረትካ ይዕርዩልካ፣ ኣብ ኣካላትካ ዝወርድ ዝኾነ መጉዳእቲ ከዓ ተሓታትነት ኣለዎም ማለት እዮም። ስለዚ እዘን ሰለስተ ዓይነት ናይ መኪና ኢንሹራንስ ኣሎ ኣብ ዩኬ ማለት እዩ። ብሓፈሻ ክንመርጽ ከለና ብፍላይ ኣብ 2026 ሰርድ ፓርቲ ኦንሊ ካር ኢንሹራንስን ኮምፕረሄንሲቭን ፍልልይ ዳርጋ የብሉን ክትብሎ ትኽእል ኢኻ። ኢቭን ከማን ኮምፕረሄንሲቭ ዝሓስረሉ እዋን ኣሎ። ስለዚ ቅድሚ ናይ መኪና ኢንሹራንስ ምግዛእና ከነረጋግጽ ኣለና። ግን ከዓ እቲ ዝበለጸ እቲ ኮምፕረሄንሲቭ ዝበሃል ስለ ዝኾነ ዋላ እቶም ኢንሹራንስ እውን ተርድ ፓርቲ እንተ ደኣ ኢልካዮም፣ ተርድ ፓርቲ ኦንሊ ካር ኢንሹራንስ ኢልካ ትደሊ እንተለኻ ሓደገኛ ሰብ ኢኻ ኢሎም ሓስቡ ስለ ዘለዉ ወይ ከዓ ንብዙሕ ሪስክ ዘለካ ሰብ ኢኻ ኢሎም ስለ ዝሓስቡ ዘለዉ ዋጋ እውን ዝያዳ ክገብሩልካ ስለ ዝኽእሉ እቲ ዝበለጸ እዚ ኮምፕረሄንሲቭ ወይ ፉል ካር ኢንሹራንስ ንብሎ ዘለና እዩ። ሓደ ሰብ ኢንሹራንስ ዘይብሉ መኪና ክዝውር እንተተረኺቡ እንታይ እዩ መቕጻዕቱ እንተ ደኣ ኢልና፣ ብሓፈሻ እቲ ካር ኢንሹራንስ ዝበሃል ኣብ ዓባይ ብሪጣንያ ንስኻ ኢኻ ኢንሹር ትገብረ። ገሊኦም ኣለዉ ዝኾነት መኪና ክሕዙ ዝፍቀዶም፣ ገሊኦም ንክልተ መኪና ኢንሹራንስ ክገብሩ ይኽእሉ እዮም። ንኣብነት ናተይ እንተ ደኣ መኪና ኢንሹራንስ ዘለዋ ኮይኑ ንዓይ ጥራሕ እያ ትሕተተለይ እምበር ካልእ ሰብ መጺኡ ክዝውር ኣይክእልን እዩ። ስለዚ ሰብ በብቲ ናይ ውልቁ እዩ ካር ኢንሹራንስ ክገብር ዘለዎ እምበር ነታ መኪና ኣይኮነን ኢንሹራንስ ዝኣትወላ፣ ንውልቁ እዩ እቲ ኢንሹራንስ ዝኣትወሉ። ንውልቁ ክኣቱ ከሎ ከዓ ነየነይቲ ንብረት ኢሎም ይሓትዎ። እንተደልዩ ንመኪንኡ፣ እንተደልዩ ንክልተ መኪና፣ እንተደልዩ ከዓ ንዝኾነት መኪና ኢሉ ጋራጅ ዝሰርሑ ገለ እንተኮይኖም ከዓ ንዝኾነት መኪና ኢሎም እቲ ኢንሹራንስ ዝበሃል ይኣትውሉ። ስለዚ ሓደ ሰብ ብዘይ ኢንሹራንስ ክዝውር እንተ ደኣ ተታሒዙ ኖርማሊ ዝበዝሕ ግዜ 300 ፓውንድ ይቆጽዕዎ፣ 6 ነጥቢ ይወስድሉ፣ ናብ ኮርት ክኸይድ ይኽእል እዩ፣ መኪንኡ ክወስድዋ ይኽእሉ እዮም። ብዓቢኡ ከዓ ክሪሚናል ሪኮርድ ዝተሓዘሉ ምስ ናይ ወረቐቱ ጉዳይ፣ ምስ ናይ ኢሚግሬሽን፣ ምስ ናይ ስርሑን ከዓ ኣብ ዓቢ ጸገም ክኣቱ ይኽእል ማለት እዩ። ካልእ ANPR ዝበሃል ካሜራታት ኣሎ ብዓባይ ብሪጣንያ። እዚ ማለት ኣውቶማቲክ ናምበር ፕሌት ሪኮግኒሽን ተባሂሉ ዝጽዋዕ ካሜራ ዳርጋ ኣብ ነፍሲ ወከፍ ጎደናታት ናይ ዓባይ ብሪጣንያ ኣሎ ማለት እዩ። ስለዚ መኪናኻ ዝኾነ እንተ ደኣ ናይ ኢንሹራንስ ጸገም ኣለዋ ኮይኑ፣ ኢንሹራንስ ዘይብላ ማለት እዩ፣ እንተ ደኣ MOT ተዘይብላ ወይ ካልእ ምስ ዝኾነ ገበናት ዝተኣሳሰር እንተ ደኣ ጠርጢሮምኻ፣ እዚ ኣውቶማቲክ ናምበር ፕሌት ሪደር ንብሎ ዘለና ካሜራታት ስትሬት ኣወይ ንፖሊስ ክሕብር ዝኽእል ስለ ዝኾነ፣ መኪናና ግድን መጺኡ ኮነን ፖሊስ ብኣካል ዘለዋን ዘይብላን ኢንሹራንስ ቸክ ዝገብረልና። ብሓፈሻ ክንገብሮ ዝግብኣና እቲ ዝዓበየ ነገር እንተ ደኣ ኣሎ ኮይኑ፣ ሕጊ ምልምማድ እዩ። እንተ ደኣ ፖሊስ ከይረኽበና ወይ ካሜራ ከይትሕዘና ገለ ኢልና ንገብሮ ኮይንና ነገራት፣ ኣብ መወዳእቱ ሓንቲ መዓልቲ ክትርከብ ትኽእል ኢኻ። እቲ ዝበለጸ ነገር ግን ኣብዚ ዓዲ ዋላ ዝብልዎ ቢልድ ኤ ሃቢት ይብሉ ማለት እዮም። እቲ ዝበለጸ ነገር ክንገብሮ ዝግብኣና ጽቡቕ ዝኾነ ልምድታት ኢና ክነጥሪ ዘለና። ስለዚ ንዝኾነ ነገር ሸለል ክንብል የብልናን፣ ኣብ ካልእ ዘይተደለየ ሓደጋታትን ክሳራን ከይንኣቱ። ብተወሳኺ ብዛዕባ ናይ መኪና ኢንሹራንስ ዝምልከት ብዙሕ ሰብ እውን ዘይፈልጦ ነገር ኣሎ ኢለ ዝሓስቦ ነገር፣ ብፍላይ ኣብዚ ናይ ሓበሻ ሕብረተሰብ፣ መኪና እንተ ደኣ ሓዳሽ ገዚእኻያ ወይ ናይ ሰብ ክትሕዛ እንተኾንካ፣ ግድን ኣይኮነን ናይ ዓመት ሙሉእ መኪና ኢንሹራንስ ክትኣትወላ ዘለካ። ንኣብነት ሓዳሽ መኪና እንተ ደኣ ገዚአ ኣነ፣ ጽቡቕ ገይረ ረጊአ ብዛዕባ እቲ ናይ መኪና ኢንሹራንስ ክገርኤላ እንተ ደኣ መዲበ፣ ኣብ ክንዲ ናይ ዓመት ናይ ገለ ዝቆርጽ እንተደልየ፣ ናይ ሰዓት፣ ናይ 2 ሰዓት፣ ናይ 3 ሰዓት ካር ኢንሹራንስ ዋላ ክኣትወላ ይኽእል እየ። ስለዚ ናይ ዓርከይ ክሕዛ እንተደልየ ድዩ፣ ሓዳሽ መኪና ገዚአ ንገዛ ከምጽኣ እንተደልየ ድዩ፣ ዝተፈላለየ ምኽንያት ብሰዓታትን ወይ ብመዓልትን ጥራሕ ከማን ካር ኢንሹራንስ ስለ ዘሎ፣ ነዚ እውን ክንጥቀመሉ ይግባኣና ማለት እዩ። ካምፓኒታት ኣለዋ፣ ኣብ ቦታ ናይቲ ዲስክሪፕሽን ወይ ኣብ ቦታ ናይ ኮመንት ክገድፈልኩም እየ ናይ ሰዓታት ዝገብራ። ብዛዕባ ሓፈሻዊ፣ ንኣብነት ከምቲ ዓንተወይ ዝበልናዮ፣ ሓደ ሰብ መኪና ኢንሹራንሱ ከም ዝወደቐ ኣይዘከሮን፣ ፖሊስ ጠጠው ኣቢሎሞ ገለ ንብል ነበርና። እቲ ዝበለጸ ከማን ክንገብሮ ዝግባኣና፣ ንእሽተይ ወረቐት ቆሪጽና፣ MOT ናትና መዓስ እዩ ዝወድቕ፣ እቲ ኢንሹራንስና መዓስ ይወድቕ፣ ሮድ ታክስ ናትና መዓስ ይወድቕ ዝገልጽ ኣብ መኪናና እንተ ደኣ ጠቂዕናዮ ኣብ ላዕሊ እውን፣ እዚ እውን መዘኻኸሪ ክኾነና ክእል እዩ፣ ወይ ካልእ ዝኾነ ጥበብ ወይ ሲስተም ንፈልጦ እንተሎ፣ ኣብ ቴሌፎንና ኣላርም ዕለት ምግባር ድዩ፣ ዝተፈላለየ መንገዲ ከምዚ ስቲከር ዝኣመሰለ መዘኻኸሪ ኣብ መኪናና ክንሕዝ ዝበለጸ ነገር እዩ። ካልእ ብሓፈሻ እንተ ደኣ ታክሲ ዝሰርሕ ሰብ ኮይኑ ወይ ከዓ ንደሊቨሪ ዝሰርሕ ሰብ እንተ ደኣ ኮይኑ፣ እቲ ዓይነት ኢንሹራንስ ዘድልዮ ሃየር ኤንድ ሪዋርድ ኢንሹራንስ ተባሂሉ እዩ ዝጽዋዕ። እዚ ማለት ሰብን ንብረትን ትጽዕነላ ሕጋዊ ኢንሹራንስ የድልየካ ማለት እዩ። ብሓፈሻ ብፍላይ እንተ ደኣ ሓደ ሰብ ታክሲ ድራይቨር ኮይኑ፣ መኪንኡ ካልእ ሰብ ናይ ታክሲ ሊቸንሳ ወይ ከዓ ንታክሲ ባጅ ዘይብሉ ሰብ ክሕዛ ኣይፍቀዶን እዩ። ኢቭን እንተ ደኣ ጋራጅ ዝሰርሑ ኮይኖም ወይ ጎሚስታ ተኮይኖም፣ ቦዲ ወርክ ዝሰርሑ እንተ ደኣ ኮይኖም፣ ትሬድ ኤንድ ቢዝነስ ኢንሹራንስ እንተለዎም ጥራሕ እዩ። ብጀካ እዚ ANPR ዝበሃል ካሜራታት ኣብ ዓባይ ብሪጣንያ ዘሎ ሓድሽ ምስ ምትእትታው ሰብ ዝሰርሖ ምስትውዓል ወይ ከዓ ነቲ AI ኢልና ንጽውዖ ካልእ AI ካሜራታት ኣብ ኩሉ ዓባይ ብሪጣንያ እንዳተዘርግሐ እዩ ዝኸይድ ዘሎ። እዚ AI ዝበሃል ካሜራ ብፍላይ እንታይ እንተ ደኣ ኢልና፣ እቲ ANPR ካሜራስ ኖርማሊ ካብቲ ናቱ ዳታ ኣውፂኡ ሓንቲ መኪና ኢንሹራንስ ዘለዋን ዘይብላን፣ MOT ዘለዋን ዘይብላን፣ ሮድ ታክስ ዘለዋን ዘይብላን ዘረጋግፅ እዩ። እዚ AI ካሜራ ግን እንተ ደኣ ቴሌፎን ሒዝካ ኣለኻ ኾንካ፣ ናብ ቅድሚት ዘይትጥምት እንተ ደኣ ኣለኻ ኾንካ፣ ደኒንካ እንተለኻ፣ ባዕሉ መምዩ ሓበሬታ ንፖሊስ ዘስንቕ እዩ። ቴሌፎን ሒዝካ እንተተረኺብካ እንዳዘወርካ ከለኻ ኣብ ዓባይ ብሪጣንያ፣ ሓደ ካብቲ ዝኸፍአ ገበን ኣብ ዓባይ ብሪጣንያ ቴሌፎን እንዳዘወርካ ምሓዝ እዩ። እታ ሕጊ እንታይ እያ ትብል? ሞተር እንተዘየጥፊእኻዮ፣ ዋላ ጠጠው ኢልካ ፓርክ ጌርካ ከለኻ ትዝውር ኢኻ ዘለኻ፣ ምኽንያቱ ሞተር ወሊዕኻ ስለ ዘለኻ። ዝኾነ ይኹን እታ ቴሌፎን ብኢድካ ክትሕዛ ክትትንክፋ ኣይፍቀደካን እዩ። ከተቐምጣ ይኹን ሳትናፍ ክትኣስረላ ዝተፈላለየ መንገዲ። ስለዚ እቲ ዝኸበደ መቕጻዕቲ ናይ ቴሌፎን እዩ። እሱ ኸዓ እንታይ እዩ እንተ ደኣ ኢልና፣ 6.200 ፓውንድን መቕጻዕቲ ስትሬት ኣወይ ይሰዱልካ ማለት እዮም። ስለዚ ብፍላይ እንተ ደኣ ሓድሽ ድራይቨር 2 ዓመት ዘይገበርካ እንተ ደኣ ኾንካ፣ ኣውቶማቲካሊ ላይሰንስካ ወዲእኻ ኣለኻ ማለት እዩ። ካልእ ሓደ ካብቲ ብፍላይ ከኣ ኣብ ሓበሻ ብዙሕ ግዜ ክዛረብሉ ትሰምዖ ነገር እንተ ደኣ ኣሎ ኮይኑ፣ ብዛዕባ ኣልኮሆል መስተ ሰቲኻ ምዝዋር እዩ። ብዙሕ ግዜ እንታይ ኢኻ ትሰምዕ? ሓንቲ ቢራ ጥራሕ እየ ሰትየ፣ ቅድሚ ሰዓት እየ ሰትየያ፣ ጸገም የብሉን ክዝውር ገለ ክብሉ ትሰምዑ ትኾኑ ኢኹም። እዚ ግን ባዕልኻ ኣብ ጸገም ምእታው ኢለ እየ ዝገልጾ ኣነ። ብሓፈሻ እቲ ኣልኮሆል ሊሚት ናይ ዓባይ ብሪጣንያ እቲ ሕጊ እንታይ እዩ ዝብል? 80 ሚሊግራም ፐር 100 ሚሊ ሊትር ኦፍ ብላድ እዩ ዝብል። ስለዚ እቲ ክዕቅንዎ ከለዉ እውን ኣብ ደምካ ክንደይ ዝኣክል ኣልኮሆል ኣሎ ስለ ዝኾነ፣ ካብ ሰብ ናብ ሰብ ይፈላለ እዩ፣ ክብደት ናይቲ ሰብ ይፈላለ እዩ፣ ቅድሚኡን ድሕሪኡን ዝበልዖ መግቢ ይፈላለ ይኽእል እዩ። ስለዚ እቲ ዝሓሸ ነገር ዘይምስታይ እዩ። ኣብ ዓባይ ብሪጣንያ እንተ ደኣ ኣልኮሆል ሰቲኻ መኪና ክትዝውር እንተ ደኣ ተረኺብካ፣ ስትሬት ኣወይ እንታይ እዮም ዝገብሩኻ? ን12 ወርሒ ካብ ምዝዋር መኪና ይኣልዩኻ ወይ ከዓ ን12 ወርሒ ባን ይብሉኻ ማለት እዮም። እቲ ባን ኣብ ቤት ፍርዲ ከይድካ ባን ስለ ትበሃል ከም ገበን ክሪሚናል ሪኮርድ ዝተሓዘልካ፣ ብድሕሪኡ ዘሎ ካልኣይ ግዜ መኪና እንተሒዝካ ከዓ ኢንሹራንስ ናትካ ከዓ ክልተ ዕፅፊ ወይ ሰለስተ ዕፅፊ ክኸውን እዩ ማለት እዩ። ስለዚ ከምቲ ትዝክርዋ ተኾንኩም ናይ ሳንዲያጎ ዝነበረ ኣድቨርታይዝመንት ኣብ ቲቪ ኤረ እንታይ ዝብል ነይሩ? ሰቲኻ ኣይትዘውር፣ ክትዝውር እንተኾንካ ከዓ ኣይትስተይ። ፖሊስ ጠጠው እንተቢሎምና ኸ እንታይ ኢና ክንገብር ዝግባኣና ዝብል ከዓ ብሓፈሻ ናይ ብዙሓት ሓበሻ ብፍላይ ኣብ ንመፃሉ መንገድታት ናይ ፖሊስ ትራማ ኣለና። ፖሊስ እንተርእዩ መቸም ናይ ፖሊስ ድምፂ ሰሚዑ ዝሕጎስ ሰብ ዳርጋ የብልናን ክብል ይኽእል እየ ኣነ። ስለዚ እቲ ትራማ ስለ ዘለና ፖሊስ እንተርኢና እታ ቀዳመይቲ ክንገብራ ዝግባኣና ክንርበሽ ክንፈርሕ የብልናን። ንኣብነት ሓደ ፖሊስ ብድሕሪኻ ኮይኑ ሰማያዊ መብራህቲ ወሊዑ ጠጠው ክትብል እንተ ደኣ ነጊርካ፣ እታ ቀዳመይቲ ክትገብራ ዝግባኣካ ኣብ ውሑስ ቦታ ጠጠው ኢልካ እቲ ናትካ ሃዛርድ ላይት ትውልዖ፣ ሞተር ከዓ ኣጥፊእካ ኮፍ ኢልካ ትጽበዮ፣ ፍኒስትራ ከፊትካ ማለት እዩ። ፖሊስ ምስ መጸ እንተ ደኣ ሓቲቶምና ሽምና፣ ኣድራሻና፣ ዕለተ ልደትና፣ ዴት ኦፍ በርዝ ማለት እዩ፣ ክንነግሮም ግዴታ ኣለና። ካልእ ተወሳኺ ሓበሬታ ኣብቲ ጽርግያ ጠጠው ዝበልካሉ ኣየድልን እዩ። ዝኾነ ዝገበርካዮ ጉድለት እንተ ደኣ ኣሎ ኮይኑ ከዓ ተቐዳዲምካ እቲ ሕጊ ናይ ዓባይ ብሪጣንያ ዝብሎ ማለት እዩ፣ ዝኾነ ዝገበርካዮ ገበን ወይ ጉድለት እንተ ደኣ ኣሎ ኮይኑ ከዓ ተቐዳዲምካ ክትኣምን የብልካን። ምኽንያቱ ሓደ ኣብ ዓባይ ብሪጣንያ ዘሎ መሰል ናትካ እንተ ደኣ ኣሎ ኮይኑ you are free to remain silent ብልዎ። እዚ ማለት ዝኾነ ተወሳኺ ሓበሬታ ከይሃብካ ሱቕ ክትብል መሰል ናትካ እዩ። ካልእ ተወሳኺ ምስ መኪና ዝተኣሳሰር ዶክመንት ክሓቱና ክእሉ እዮም። ንኣብነት ናይ MOTና ክሓቱና ክእሉ እዮም፣ ናይ ኢንሹራንስና ክሓቱና ክእሉ እዮም፣ ወይ ድራይቪንግ ላይሰንስ ናትና ክሓቱና ክእሉ እዮም። ክሓቱና መሰል ኣለዎም፣ ንሕና ከዓ ክንህቦም ግዴታ ኣለና ማለት እዩ። ንኣብነት ናይ ኢንሹራንስካ ሰርቲፊኬት እንተስኢንካዮ ኣብ ቴሌፎንካ እውን ክትረኽቦ እንተዘይክኢልካ፣ ኖርማሊ ፖሊስ እንታይ ዝገብር? ሆርት 1 ዝበሃል ኣሎ፣ which is ንእሽተይ ወረቐት ህበካ፣ ኣብ ውሽጢ 7 መዓልቲ እተን ሓቲትካ ዘሎ ዶክመንት ናብቲ ዝቐረበ መደበር ፖሊስ ከድካ እቲ ኦሪጂናል ዶክመንት ብምሃብ ክትገላገል ስለ ትኽእል ኩሉ ግዜ ክንርበሽ የብልናን፣ ክንፈርሕ የብልናን። ካልእ ልዕሊ ኩሉ ከዓ እንተ ደኣ ምስ ፖሊስ ንዘራረብ ኣለና ኮይና፣ ብሓፈሻ ምስ ዝኾነ ሰብ ክንዛረብ ከለና ዋላ ዝኾነ ነገር ክትኣብዮ እንተኾንካ ወይ ካልእ ተወሳኺ ሓበሬታ ኣይበካን እየ ክትብሎ እንተኾንካ፣ ኩሉ ግዜ እቲ ንገብሮ ነገር ብትሕትና ወይ ብፖላይትነስ ዝተመልኦ እንተኾይኑ እቲ ዝበለጸ ነገር እዩ። ካልእ እንተ ደኣ መኪና ንመሃር ሰባት እንተ ደኣ ኮይንና፣ መኪና እንተለና ኮይኑ ንበይንና ሒዝናያ ክንዝውር ኣይፍቀደናን እዩ። ምሳና ክኸውን ዝግብኦ ሰብ ከዓ ልዕሊ 21 ዕድሚኡ ኮይኑ ልዕሊ 3 ዓመት ላይሰንስ ዝሓዘ ኣብ ዓባይ ብሪጣንያ ክኸውን ኣለዎ ማለት እዩ። ልዕሊ 3 ዓመት ዝዘወረ ዘይኮነ ላይሰንስ ዝሓዘ እያ ትብል እታ ሕጊ። ሓደጋ እንተጓኒፉካ ክትገብሮም ዝግባኣካ ነገራት እንታይ እዮም እንተ ደኣ ኢልና፣ ብሓፈሻ ሓደ ሰብ መኪና ዝዝውር እንተኾይኑ ተኽእሎታት ናይ ኣብ ሓደጋ ምእታው ኣለዎ። ናቱ ጉድለት ክኸውን ይኽእል፣ ናይ ካልእ ጉድለት ኮይኑ ሓደጋ ክትኣቱ ከም ትኽእል ኣብ ግምት ክንእትዎ ኣለና። ቀዳማይ ክንቅበሎ እዩ ዘለና ማለት እዩ ልዕሊ ኩሉ። ስለዚ ንኣብነት ሓደ ሰብ እንተ ደኣ መኪና ሓደጋ ኣጓኒፍዎ እንታይ ክገብር ዝግብኦ እንተኾይና፣ እታ ቀዳመይቲ ክገብራ ዝግብኣካ ነገር እንተሎ ኮይኑ ጠጠው ምባል እያ። እቲ ዝኸፍአ ነገር ሓደጋ ዋላ ንእሽተይ ወይ እቲ ማይነር ኣክሲደንት ዝበሃል ሓደጋ ኣጓኒፍካ ደሓን እዩ ዘሎ ኢልካ ከየረጋገጽካ ምኻድ እቲ ዝኸፍአ ገበን እዩ። እቲ ክንገብሮ ዝግብኣና ግን፣ እታ ቀዳመይቲ ክንገብራ ዝግብኣና ሓደጋ ምስ ኣጓነፈና ኣብ ውሑስ ቦታ ከም ዘለና ንረጋግጽ፣ ሞተርና ነጥፍእ፣ ሃዛርድ ላይት ንውልዕ፣ ካብ መኪናና ክንወጽእ ውሑስ እንተ ደኣ ኮይኑ ካብ መኪናና ወጺና፣ ዝኾነ ዝተሃሰየ ወይ መጉዳእቲ ዝበጽሖ ሰብ እንተ ደኣ ኣሎ ኮይኑ ብቕልጡፍ 999 ንድውል፣ ሰለስተ ግዜ ትሽዓተ ማለት እዩ። ዝኾነ ሰብ መጉዳእቲ ዝበጽሖ ሰብ ዘየለ እንተ ደኣ ኮይኑ ካብ ነብስና ጀሚርና ኸዓ ዲቴይልስ ንቀያየር ማለት እዩ። እዚ ማለት ሽምና፣ ኣድራሻና፣ ቴሌፎን ቁጽርና ንሕና ንህቦም፣ እሶም ከዓ ካብኦም ከዓ እዚ ንሓቶም ማለት እዩ። ኣድራሻ እውን ሓደ ሓደ ግዜ ይሕተት እዩ። ብመን እዮም ኢንሹራንስ ኢልካ እውን ክትሓቶ ትኽእል ኢኻ። ኢንሹራንሱ መን ምዃኑ እውን ክትፈልጥ ክትሓትት ዝግባኣካ እዩ። ክህበካ ክትህቦን እውን ግዴታ ኣለካ ኣብ ቀረባ እንተረኺብካዮ። ብድሕሪ እዚ ነቲ ዝነበረ ሓደጋ ብካሜራ ክንስንዶ ክንክእል ኣለና። እንተ ደኣ ቴሌፎን ኣለና ኮይኑ፣ ቴሌፎንና ኣውፂና ስእሊ ክንወስድ ክንክእል ኣለና። ስእሊ ንክልቲአን መኪና ክንስእለን ክንክእል ኣለና። ናይታ መኪና ህራም ናትካን ናይቲ ካልእ ሰብን ክትስእሎ ኣለካ። እቲ ጽርግያ ከመይ ከም ዝኾነ ክትስእሎ ኣለካ። ዝኾነ እንተ ደኣ ናይ ትራፊክ ሮድ ሳይን ኣሎ ኮይኑ፣ ሳይን ኣሎ ኮይኑ፣ እቲ ሳይን ክትስእሎ ክትክእል ኣለካ። ፖዚሽነን ከመይ ከመይ ከም ዝነበረ፣ ብኸመይ መንገዲ ክመጻ ከም ዝጸንሓ ክትስእል ኣለካ። ብዙሕ ስእሊ ከተትርፍ ክትክእል ኣለካ ብዝተኻእለ መጠን ማለት እዩ። ብድሕሪ እዚ እቲ ከባቢ ምስክር ነቲ ሓደጋ ዘጓነፈ ክምስክሩ ዝኽእሉ ሰባት እንተ ረኺብካ ቴሌፎኖም ሽሞምን ክትሕዝ ኣለካ። ሓደጋ እንተ ደኣ ኣጓኒፉ፣ ሰብ እንተ ደኣ ተሃስዩ ንፖሊስ ቀልጢፍካ ክትሕብር ክትክእል ኣለካ። እንተ ደኣ ምስ ኢንሹራንስ ዘይብሉ ሰብ ወይ ከዓ ነቲ ሰብ እንተ ደኣ ሃዲሙ ድዩ ዝተፈላለየ ከዓ ንፖሊስ ቀልጢፍካ ክትሕብር ክትክእል ኣለካ። እዚ ኩሉ ምስ ገበርና ብድሕሪኡ ዘሎ እንታይ ኢና ክንገብር ዝግባኣና እንተ ደኣ ኢልና፣ ነቶም ናትና ኢንሹራንስ ቀልጢፍና ከነፍልጦም ክንክእል ኣለና። ገሊአን ኢንሹራንስ ኣብ ውሽጢ 24 ሰዓት፣ ገሊኦም ኣብ 48፣ ቀልጢፍና ንኢንሹራንስና ክንሕብር ኣለና። እዚኦም ክንገብሮም ዝግባኣና ነገራት እንተኾይኖም፣ ክንገብሮም ዘይግባኣና ነገር መኪና ሓደጋ እንተጓኒፍና ኸዓ፣ እታ ቀዳመይቲ ቀዲምና ጉድለትና ክንኣምን የብልናን። እንተ ደኣ ቀዲምና ጉድለትና ኣሚና፣ እቲ ዝኣመንናዮ ከም መርትዖ ኮይኑ ክሃስየና ስለ ዝኽእል፣ ተቐዳዲምና ክንኣምን የብልናን። ብዓብዩ ቀዳማይ ነገር ኣብ ሓደጋ ክእትወካ ስለ ዝኽእል፣ ካልኣይ ከዓ ሓደ ሓደ ግዜ ዋላ ናትካ ጉድለት ኢልካ እንተ ደኣ ሓሲብካ፣ ክኢላ ናይ ጽርግያ ወይ ክኢላ ናይ ትራፊክ ስለ ዘይኮንካ፣ ክትፈልጦ እውን ዘይትኽእለሉ ደረጃታት ስለ ዘሎ፣ ተቐዳዲምካ ዘይምእማን እዩ። ካልኣይቲ፣ ዋላ ዝነኣሰ ሓደጋ እንተ ደኣ ኮይኑ፣ ከየረጋገጽካ ካብቲ ቦታ ምእላይ ብገበን ክሕትተካ ክእል እዩ። ሳልሳይ ክንገብሮም ዘይግባኣና ነገራት እንተ ደኣ ኣሎ ኮይኑ፣ ተቐዳዲምና ከየረጋገጽና ገንዘብ ክንቅበል ወይ ገንዘብ ክንህብ ከም ዘይብልና እዩ። ብሓፈሻ ብዙሕ ግዜ ብፍላይ ኣብቲ ስደተኛ ዝበሃል ሕብረተሰብ ዝረኣይ ነገር እንተ ደኣ ኣሎ ኮይኑ፣ ንሓደጋ መኪና ከም ገበን ገይሩ ዝቖጽሮ ስለ ዝኾነ፣ ገበን ኣይኮነን ኢልና ኢና። ፍርሒ ስለ ዘሎ፣ ሓደ ሓደ ግዜ ዋላ ጉድለት ናቶም ዘየለ ከሎ፣ ነቲ ሓደጋ ዘጓነፎም ሰብ ምስኦም ዘሎ፣ ነቲ ሰርድ ፓርቲ ዝበሃል ገንዘብ ክትከፍሎም ምፍታን እዩ። እታ ቀዳመይቲ ክንፈልጦ ዝግብኣና ነገር እንተሎ ኮይኑ፣ ገንዘብ ክንከፍል እንተ ደኣ ኮይንና፣ ቀዳማይ ነገር 100 ካብ 100 ጉድለት ናትና ምዃኑ ክንፈልጥ ኣለና። እቲ ዓቕሚ ገንዘብ ዝሓተና ዘሎ ኸኣ ዓቕምና ምዃኑ፣ ካልኣይ ከኣ እቲ ኤክሰስ ንብሎ ዘለና ሓደጋ መኪና እንተ ደኣ ኣጓኒፍካ፣ እተን ቀዳሞት 200 ክኾና ክእላ፣ 100 ክኾና ክእላ፣ 500 ክኾና ክእላ፣ እስኻ ክትከፍሎ ኢኻ ዝብሉኻ እቶም ኢንሹራንስ ናትካ፣ ልዕሊኡ ትኸፍል እንተ ደኣ ኣለኻ ኮንካ ኣብ ጽርግያ ንኻልእ ሰብ ትርጉም ዝበሃል ኣይህበካን እዩ። ስለዚ እቲ ክንሪኦ ዝግብኣና ነገር 100 ካብ 100 ናትና ጉድለት ከም ዝኾነ ከነረጋግጽ ክንክእል ኣለና። ካልኣይ ክንህቦ ከለና ነቲ ሰብ ከኣ ዝኾነ ጭብጢ ምስቲ ንህቦ ዘለና ገንዘብ ክንገብረሉ ክንክእል ኣለና። ካሽ እንተ ደኣ ሂብናዮ፣ ካሽ ክንህቦ ከም ዘለና ኣብ ወረቐት ዲና ከነፈርሞ ዝግብኣና፣ ቴክስት ድዩ ክጽሕፈልና ዝግብኦ ወይ ገለ ክኸውን ኣለዎ እምበር፣ ብዘይ ዝኾነ ጭብጢ ገንዘብ ምሃብ ተመራጺ ኣይኮነን። ካልእ ገንዘብ እውን ክንቅበል ንኽእል ኢና። እንተ ደኣ ጉድለት ናይቲ ካልእ ሰብ እንተ ደኣ ኮይኑ፣ እሞ ኸዓ እቲ መዐረይኣ ገንዘብ እንተ ደኣ ውሑድ እንተ ኮይኑ፣ ወይ ከዓ ነቲ ሰብ ክሽፍኖ ዝኽእል እንተ ኮይኑ፣ ገንዘብ ክንቅበል ንኽእል ኢና። እዚ ኸዓ ተመሊሱ ካልኣይ ግዜ ክሌም ከይገብር ክንጥንቀቐሉ ይግብኣና። ልዕሊ ኩሉ ኸዓ እቲ ገንዘብ ዝህበና ዘሎ ነቲ መዐረዪ ናይታ መኪና ዝሽፍኖ ክኸውን ክኽእል ኣለዎ፣ ወይ ከዓ ንተወሳኺ ካልእ ጸገም ዘምጻልና ክኸውን የብሉን። ልዕሊ ኩሉ ክንፈልጦ ዝግብኣና ምኽንያት ኢንሹራንስ ንኸፍሎ ሕጋዊ ምእንቲ ክኸውን ጥራሕ ዘይኮነሲ፣ ሓደጋ ኣብ ዘጓንፈና እዋን ምእንቲ እቲ ናትና ኢንሹራንስ ክሽፍኑልና ስለ ዝኾነ፣ ናብ ኢንሹራንስ ምኻድ ከም ሓደ ዓቢ ገበን ጌርና ኣይንሕሰቦ ኢና። ምኽንያቱ ኢንሹራንስ ክኸፍሉኻ ዝኽእሉ ተኾይኖም፣ ኢንሹራንስ መኪናኻ ናይ ነብስኻ ክኸፍሉልካ ክትስከፍ ክትፈርሕ የብልካን። ምኽንያቱ ኢንሹራንስ ክሌም ምግባር ብሕጋዊ ደረጃ ምስ ገበን ዝቑጸር ኣይኮነን። ዋላ እውን ንኣብነት እንተ ደኣ ፎልት ናትና ኮይኑ፣ እቲ ኢንሹራንስ ምኻድና ወላ ሓደ ከፍርሓናን ከሰክፈናን የብሉን። እንተኾይኑ፣ ንኣብነት ንበል 1500 እንተ ደኣ ንኸፍል ኣለና ኮይንና ናይ መኪና ኢንሹራንስ እዚ ዓመት እዚ ጉድለት ጌርና ኢንሹራንስ ክሌም እንተ ደኣ ጌርና፣ ናይ መኪናና እንተዐርዮምልና እንተወሲኹሲ ብ10 ብ20% ዋላ ይወስኽ፣ ብ100 ብ200 ምውሳኽ ንዓና ይሕሸና ካብ ባዕልና ገንዘብ ሂብና ተመሊስና መኪናና ንዕርዮ። ስለዚ ናብ ኢንሹራንስ ምኻድ ክንጸልኦ የብልናን። ካልእ ከጓንፈና ዝኽእል እንተ ደኣ ሓደጋ ኣጓኒፍና እሞ ኸኣ እቲ ምሳና ሓደጋ ዝገበረ ሰብ ኢንሹራንስ ዘይብሉ እንተ ደኣ ኮይኑ፣ ኣብ ዓባይ ብሪጣንያ ሞተር ኢንሹራንስ ቢሮ ዝበሃሉ ኣለዉ። ንሰብ እንተ ደኣ ምስ ኢንሹራንስ ዘይብላ መኪና ሓደጋ ኣጓኒፍዎ ክኽሕሱኻ ዝኽእሉ ትካል ስለ ዝኾኑ ነዚኣቶም እውን ክንረኽቦም ይግባኣና እዩ። ሓደ ካብቲ ዝኸፍአ ነገር ክንገብሮ ንኽእል ነገር እንተ ደኣ ኣሎ ኮይኑ፣ ኢንሹራንስ ዘይብላ መኪና ዘዊርካ እንተ ደኣ ኣብ ሓደጋ ኣቲኻ፣ ገበን ጥራሕ ዘይኮንካ ትፍጽም ዘለኻ፣ ብገበን ጥራሕ ዘይኮንካ ትሕተት፣ እቲ ዝወረደ ሓደጋ ወይ እቲ ዝወረደ ዕንወት ኣብ ኣካላትካ ይኹን ኣብ ኣካላት ናይ ካልእ ሰብ ይኹን ኣብ ንብረት ሰብ ኩሉ ኣብ ዝባንና ስለ ዝኾነ፣ መኪና ኢንሹራንስ ዘይብላ ጌርና ክንዝውር ፈጺምና ኣይግባኣናን እዩ። ካልእ ብዛዕባ ፔናልቲ ፖይንትስ ዝብል ክንርኢ እንተ ደኣ ኮይንና፣ ብሓፈሻ ብፍላይ ኣብ ዓባይ ብሪጣንያን ኣብ ውሑዳት ሃገራትን እዩ እዚ ፔናልቲ ፖይንት ሲስተም ዘሎ። ስለዚ እቲ ፖይንት ሲስተም እንታይ እዩ እንተ ደኣ ኢልና ነቶም ዘይንፈልጥ ሰባት፣ ሓደ ሰብ መኪና ድራይቪንግ ላይሰንስ ምስ ኣውፅአ፣ ናይ ድራይቪንግ ላይሰንስ ናይ መኪና ምስ ኣውፅአ፣ ኣብተን መጀመርታ ዓመታት ዘለዋ 6 ነጥቢ ቦናስ ኣለዎ። ድሕሪ 2 ዓመት ከዓ 12 ነጥቢ ኣለዎ ኣብ ላይሰንሱ፣ which is እዚ እቲ ቦናስ ዝበሃል እዩ ማለት እዩ። ስለዚ ንኣብነት ሓደ ሰብ እንተ ደኣ ስፒድ እንተተታሒዙ ወይ 3 ነጥቢ ወይ 6 ነጥቢ ክህብዎ ክእሉ እዮም፣ ከከም ዓይነቱ ማለት እዩ። ስለዚ እንተ ደኣ 3 ተታሒዝዎ፣ ሓደ ሰብ 2 ዓመት ዝገበረ ጥራሕ እንተኮይኑ 6 ነጥቢ ስለ ዘለዎ እተን 3 ይሕድግዎ፣ 3 ተርፍኦ። እቲ 12 ነጥቢ ዘለዎ ሰብ እንተኮይኑ ከዓ 3 ምስ ኣሕደግዎ 9 ነጥቢ ኣብ ላይሰንሱ ተርፍኦ። ከምኡ እንዳበለ እንተ ደኣ እቲ ነጥቢ ኣብ ላይሰንስና ዘሎ እንተ ተወዲኡ ላይሰንስና ንሕደግ፣ ከም ብሓድሽ እቲ ናይ ቲዮሪ ናይ ፕራክቲካል ኢልና ከም ብሓድሽ ኢና ላይሰንስ ከነውፅእ ዘለና ማለት እዩ። ስለዚ ኣብ ዓባይ ብሪጣንያ ዝወሃቡ ነጥብታት ስፒድ እንተተታሒዝካ ወይ 3 ወይ 6 ከምዚ ክንብሎ ዝፀናሕና፣ ናይ ቴሌፎን ኣብ ኢድካ ምሓዝ፣ which is እታ ዝዓበየት ፖይንት እትተሓዘካ፣ ቴሌፎን እንዳዘወርካ ምሓዝ 6 ነጥብን 200 ፓውንድን፣ which is ሓድሽ ድራይቨር ተኾንካ በተን ሓንቲ ግዜ ቴሌፎን ምሓዝካ ጥራሕ ላይሰንስካ ክትሕደግ ኢኻ ማለት እዩ። ካልእ ኢንሹራንስ ዘይብላ መኪና ክንዝውር እንተተረኺብና ካብ 6 ክሳብ 8 ነጥቢ፣ ሲት በልት ከይገበርና እንተፀኒሕና ወይ እንተተታሒዝና 3 ነጥቢ፣ ትራፊክ ላይት እንተ ደኣ ጥሒስና ቀይሕ ትራፊክ ላይት 3 ነጥቢ፣ ከምኡ እንዳበለ ብዙሕ ነጥብታት ዝወሃብ ኣብ ዓባይ ብሪጣንያ ኣሎ ማለት እዩ። ስለዚ ከምዚ ክንብሎ ፀናሕና ሓደ ልዕሊ 2 ዓመት ዝዘወረ ሰብ ወይ 12 ነጥቢ ቦናስ ኣብ ላይሰንሱ ዘለዎ፣ 12 ነጥቢ ብዝተፈላለየ መንገዲ ኣብ ውሽጢ 3 ዓመት እንተ ደኣ ተታሒዝዎ ላይሰንሱ ይሕደግ። ሓድሽ ዘዋራይ ትሕቲ 2 ዓመት ላይሰንስ ዝሓዘ ጥራሕ እንተ ደኣ ኮይኑ ከዓ ኣብ ውሽጢ 2 ዓመት 6 ነጥቢ እንተ ደኣ ተታሒዝዎ ላይሰንሱ ይሕደግ፣ ከም ብሓድሽ ላይሰንስ የውፅእ ማለት እዩ። ካልእ ብዛዕባ ነጥቢ ክትዛረብ ፀኒሕካ ስፒድ ኣዌርነስ ኮርስ ኣሎ እንዶ፣ ትሬኒንግ ዝህቡኻ ኣሎ እንዶ ገለ ክትብሉኒ ትኽእሉ ኢኹም። ፅቡቕ ኣለኹም። ብሓፈሻ ዝኾነ ይኹን ፖሊስ እቲ ስፒድ ኣዌርነስ ኮርስ ክህበካ ወይ ገለ ግዴታ የብሉን ማለት እዩ። ስለዚ ከከም ኩነታቱ ስለ ዝኾነ ንኣብነት ሕጂ ስፒድ እንተተታሒዝካ ፍጥነትካ ክንደይ እዩ ነይሩ ይውስኖ እዩ። ወይ ቀይሕ ትራፊክ ላይት እንተ ደኣ ጥሒስካ ኣብነት ዝበዝሕ ግዜ ኣዌርነስ ኮርስ ኣይቡኻን እዮም። ስለዚ ሓደ ሓደ ግዜ እውን እንታይ ከጓንፍ ይኽእል እዩ፣ እንተ ደኣ ስፒድ እንተተታሒዝና ኣብ ክንዲ ነጥቢ ስፒድ ኣዌርነስ ኮርስ ህቡኻ 100 ፓውንድ ከፊልካ ትሬኒንግ ትወስድ፣ ግን ኣብ ውሽጢ 2 ዓመት እንተ ደኣ ደጊምካ ስትሬት ኣወይ ፖይንት ይኾነልካ ማለት እዩ። ስለዚ እቲ ስፒድ ኣዌርነስ ኮርስ እውን ሓደ ሓደ ግዜ ኣብ ክንዲ ነጥቢ ትሬኒንግ ጥራሕ ዝህቡኻ ኣለዉ። እቲ ስፒድ ኣዌርነስ ኮርስ ንብሎ ዘለና ብሓፈሻ ንኣብነት ስፒድ እንተተታሒዝካ ናብቲ ትሬኒንግ እንተ ደኣ ሰዲዶምኻ ብኣካል ኣሎ ብኦንላይን ኣሎ፣ ብዛዕባ ከጓንፉኻ ዝኽእሉ ሓደጋታት እንታይ እዮም፣ እንተ ደኣ ፍጥነት ጌርካ ትኸይድ ኣለኻ ኮንካ ኣብ መኪና፣ እንታይ ውፅኢት እዩ ዘለዎ ገለ ዝብል ኣሎ። ስለዚ ዕድል እንተ ጌርካ እቲ ስፒድ ኣዌርነስ ኮርስ ክህቡኻ ተኽእሎታት እውን ኣሎ፣ ግን ግዴታ የብሎምን ክህቡኻ ቀዲሞም ቅድሚ ነጥቢ። እዚ ነጥብታት ንብሎ ዘለና ኣብ ዓባይ ብሪጣንያ ኣብቲ DVLA ብኮድ እዮም ዝሕዝዎ። ንኣብነት ናይ ስፒድን እንተ ደኣ ተታሒዝካ SP30 ኢሎም ዝፅውዕዎ ማለት እዮም። እዚ ሓደ ካብቲ ዝተሓተ ዓይነት ገበን ክኸውን ከሎ፣ ካብቲ ዝለዓለ ዓይነት ገበን ከዓ SD10 ዝበሃል ኣሎ። እዚ driving without due care ዝብልዎ ማለት እዩ፣ ብዘይ ጥንቃቐ ምዝዋር። ኣብ ብዙሕ ጽልዋ ኣለዎ። ስፒድ ደሓን እዩ፣ ግን እዚ SD10 driving without due care ዝብልዎ ኣብ ብዙሕ፣ ብፍላይ ምስ ናይ ሆም ኦፊስ ዝተኣሳሰር፣ ምስ ናይ ስራሕኻ ዝተኣሳሰር፣ ከም ዓቢ ማሕለኻ ኮይኑ ክሕዘካ ስለ ዝኽእል፣ ኣብ ንዝውረሉ ግዜ ዓቢ ጥንቃቐ ክንገብር በዚ ኣጋጣሚ እዚ ክምሕጸነኩም እፈቱ። ብዛዕባ እዚ ገበናት ንብሎ ዘለና፣ እንተ ደኣ ኣብ ዝተፈላለየ ፎርም፣ ብፍላይ ምስ ናይ ሆም ኦፊስ ዝተኣሳሰር ድዩ ወይ ምስ ናይ ስራሕና ዝተኣሳሰር፣ እቲ ዓይነት ገበን ክንነግሮም እቲ ዝበለጸ እኳ እንተኾነ፣ ክንነግሮም ይግብኣና ዶ ይግብኣናን፣ ድሕሪ ክንደይ ኢና ክንነግሮም ዘይግብኣና ንዝተፈላለዩ ትካላት እንተ ደኣ ኢልና፣ ከምኡ ትካላት ዝሕግዙ ኣለዉ። ንኣብነት እዞም unlock.org.uk ዝበሃሉ ኣለዉ። እዚኣቶም እቲ ዓይነት ገበን ዘለካ ክትነግሮ ንትካላት ይግብኣካ ዶ ኣይግብኣካን፣ ድሕሪ ክንደይ እዩ ክትነግሮ ዘይግብኣካ፣ ድሕሪ ክንደይ ካብቲ ሪኮርድ ናትካ ዝድምሰስ ሓበሬታ ክህቡኻ ዝኽእሉ ትካል ስለ ዝኾኑ፣ እንተደሊኹሞም ኣብ ቦታ ኮመንት ክገድፈልኩም እየ። ብሓፈሻ መኪና ክንዝውር ከለና ነዞም ክንጠቕሶም ዝጸናሕና ሕግታት ክንክተል ዝግብኣና ነገር እንተሎ ኮይኑ፣ መጀመርታ ንህይወትና ኣብ ሓደጋ ከይንእቱ እዩ። ብድሕሪኡ ኸዓ ንኻልኦት ሰባት ኣብ ሓደጋ ከይንእቱ ንምጥንቃቕ እዩ እምበር ካልእ ኣይኮነን። ካልእ ብተወሳኺ ነዚ ሕጊ እዚ ክንክተሎ ዝግብኣና ነገር እንተ ደኣ ኣሎ ኮይኑ፣ ምኽንያቱ ናይቲ ንነብረሉ ዘለና ሃገር ሕጊ እንተ ደኣ ተኸቲልና እውን ህይወትና ኣብ ሓደጋ ኣይኣቱን እዩ ማለት እዩ። ስለዚ እዞም ኣርእስትታት ዝጠቐስናዮም ነዚኣቶም ይመስሉ ነይሮም ማለት እዮም። እንተ ደኣ ጸሚቕና ክንሪኦም እንተኾይንና፣ ናይ ሎማዓንቲ ዝነበረና ኣርእስቲ ብዛዕባ ምንታይ ተዘራሪብና እንተኢልና፣ እታ ቀዳመይቲ ዝተዛረብናያ ብዛዕባ እታ ሕጊ 185 መዓልቲ ትብል ማለት እያ። ሓደ ሰብ ኣብ ዓባይ ብሪጣንያ መጀመርታ ግዜኡ እንተ ደኣ መጺኡ፣ እተን ክገብረን ዝግብኦ ትሕቲ 185 መዓልቲ ቲዮሪ ወይ ፕራክቲካል ቴስት ቡክ ክገብር ከም ዘይፍቀዶ፣ እቲ ካልኣይ እንተ ደኣ እቲ ረሲደንስ ናትካ ዋላ ኣብ ዓባይ ብሪጣንያ ትቕመጥ ጸኒሕካ ረሲደንስ ናትካ እንተ ደኣ ቀይርካዮ 185 መዓልቲ ቅድሚኡ ዘሎ ግዜ ቲዮሪ ወይ ፕራክቲካል ክንገብር ከም ዘይፍቀደና፣ ካልእ ኢንሹራንስ ኣዝዩ ኣገዳሲ ምዃኑ፣ እንተኽኢልና እውን ዋላ ንሓጺር ግዜ እንተደሊና ንሓጺር ብሰዓታት ብመዓልቲ እውን ኢንሹራንስ መኪና ክንኣትወላ ከም ንኽእል፣ ካልእ ብዛዕባ እዚ AI ካሜራ ኣብ ዓባይ ብሪጣንያ ዘሎ ሲት በልት ተዘይጌርካ ቴሌፎን ትጥቀም እንተለኻ ዝሕዘካ ካሜራ ኣብ ዝተፈላለየ ጎደናታት ኣብ ዓባይ ብሪጣንያ ዘሎ እዩ። ብተወሳኺ ብጀካ እቲ ANPR ዝበሃል ናይ ቀደም ዝነበረ ሲስተም፣ ኣውቶማቲክ ናምበር ፕሌት ሪኮግኒሽን ተባሂሉ ዝጽዋዕ፣ ካልእ ሓድሽ ዝተኣታቶ ዘሎ ኣብ ዓባይ ብሪጣንያ AI ካሜራስ ዝበሃል ወይ ከዓኒ ሰብ ዝሰርሖ ምስትውዓል ካሜራ ዝበሃል፣ ካብዚ ANPR ካሜራታት ዝበሃል ኣዝዩ ዝተራቐቐን ብፍኒስትራኻ ኮይኑ ክርእየካ ዝኽእል፣ ብፍላይ እንተ ደኣ ቴሌፎን ሒዝካ ኣለኻ ኮንካ ሲት በልት ተዘይብልካ ጽቡቕ ገይሩ መምዩ ንፖሊስ ክሕብር ዝኽእል ዓይነት ካሜራታት ከም ዘሎ ርኢና ጸኒሕና። ብተወሳኺ ብጀካ እቲ ካሜራታት ሰብ ኣብቲ ከባቢኻ ዘሎ እውን እንተ ደኣ መርትዖ ዘለዎ ስኢሎም እንተ ደኣ ናብ ፖሊስ ሰዲዶሞ በዚ እውን ክትሕተት ከም ትኽእል ርኢና ነይርና። ብሓፈሻ ብዛዕባ መስተ ሰቲኻ ምዝዋር ዝብል እውን ኣርእስቲ ርኢና ነይርና። እቲ ክንገብሮ ዝግብኣና ከምታ ናይ ሳንዲያጎ ክንደግማ ኢና ማለት እዩ። መስተ እንተ ሰቲኻ ኣይትዘውር፣ ክትዝውር እንተኾንካ ኸዓ ኣይትስተ ኢልና ክንድምድሞ ኢና። ካልእ ብዛዕባ ፖሊስ ጠጠው እንተቢልካ ክንረግእ ከም ዘለና፣ ዝበዝሕ ግዜ ክንርበሽ ከም ዘይብልና፣ ኣብ ውሑስ ቦታ ጠጠው ኢልና እቲ ዝግብኣና ክንህቦም ከም ዝግብኣና፣ ልዕሊ ኩሉ ግን ዝኾነ ዝገበርናዮ ጉድለት ወይ ገበን ተቐዳዲምና ክንኣምን ከም ዘይግብኣና ዝብል ርኢና ነይርና። ካልእ ዝረኣናዮ እንተ ደኣ ኣሎ ኮይኑ፣ ሓደጋ እንተጓኒፍና እንታይ ክንገብር ይግብኣና ዝብል እዩ። ሓደጋ እንተጓኒፍና እታ ብዙሕ ግዜ ክንገብራ ዝግብኣና ነገር እንተ ደኣ ኣሎ ኮይኑ፣ መጀመርታ ዝኾነ ሰብ ዝተሃሰየ ሰብ ብኸቢድ ከይህሉ ናብ ፖሊስ 999 ክንድውል፣ ኣብ ውሑስ ቦታ ምህላውና እንተፈሊጥና ሃዛርድ ላይት ወሊዕና ኢንጂን ከነጥፍኦ ይግብኣና። ኢንጂን ምስ ኣጥፋእናዮ ከዓ ወፂና ሽምና፣ ቴሌፎንና፣ እቲ ናምበር ፕሌት፣ ታርጋ ናይ መኪና፣ ኣድረስካ፣ ኢንሹራንስካ ምስቲ ሓደጋ ዘጓነፈ ሰብ ክንቀያየር ኣለና። እታ ብፍላይ ኣብቲ ሕብረተሰብና ትረኣይ ነገር እንተ ደኣ ኣላ ኮይና፣ ተቐዳዲምካ ጉድለትካ ምእማን እዩ። ሶሪ ምባልን ጉድለትካ ምእማንን በበይኑ እዩ። በቲ ዘጓነፈ ሓደጋ ወይ በቲ ዘጋጠመ ነገር ይቕሬታ ክትብሎ ትኽእል ኢኻ። ይቕሬታ ናተይ ጉድለት እዩ ኢልካ ግን ተቐዳዲምካ ዘይምንጋር ወይ ከኣ ዘይምእማን ማለት እዩ። ካልእ ብዛዕባ እቲ ገንዘብ ምቅያር ዝበልናዮ፣ ልዕሊ ኩሉ ክንፈልጦ ዝግብኣና፣ እቲ ገንዘብ ንህቦ ዘለና ልዕሊ እቲ ኤክሰስና እንተኾይኑ ንኸስር ጥራሕ ኢና ዘለና ማለት እዩ። ክንቅበል ከለና ኸኣ ነቲ ዝወረደ ዕንወት ክሽፍነልና ዘይክእል እንተኾይኑ ኸኣ ገንዘብ ዘይምቕባል ማለት እዩ። ስለዚ ብሓፈሻ ናብ ኢንሹራንስ ክሌም ምግባር እንተ ደኣ ዝግብኣካ ኮይኑ ገበን ዘቑጽሮ ነገር ስለ ዘይኮነ፣ ዋላ ኢንሹራንስና ይወስኽ፣ ምኽንያት ኢንሹራንስ ንኸፍለሉ ዘለና ንነብስናን ንንብረትናን ክከላኸለልና ስለ ዝኾነ፣ ኢንሹራንስና እውን ክንጥቀመሉ ይግብኣና ምዃኑ ርኢና ኔርና። ካልእ ብዛዕባ ምስ ሆም ኦፊስ እንታይ ምትእስሳር ዘለዎ፣ እንተ ደኣ ነጥቢ ተተታሒዝናሲ እንታይ ምትእስሳር ዘለዎ ዝብል ከኣ ርኢና ኔርና። ብሓፈሻ እዚ ነጥብታት ወይ ብፍላይ እንተ ደኣ ገበን ፈጺምካ ኣብ ብዙሕ ህይወትካ፣ ማለት ኣብ ስራሕኻ፣ ኣብ ዶክመንትኻ፣ ዋላ ኣብ መገሻኻ ከይተረፈ ጽልዋ ከም ዘለዎ ርኢና ኔርና። ካልእ ብተወሳኺ ነጥቢ ብዛዕባ እቲ ፔናልቲ ፖይንትስ ዝብል ናይ ዩኬ ሲስተም፣ ሓደ ሰብ እንተ ደኣ ላይሰንስ ካብ ዘውጽእ ክሳብ 2 ዓመት ዝገብር ሽዱሽተ ቦናስ ፖይንትስ እዩ ዘለዎ ኣብ ላይሰንሱ። በብቁሩብ እንዳገበሩ ከኣ እንተ ደኣ ኣብ 2 ዓመት ሽዱሽተ ነጥቢ ተተታሒዝካ ዲስኳሊፋይ ትኸውን፣ ነጥቢ እቲ ላይሰንስካ ትሕደግ ማለት እዩ። ልዕሊ 2 ዓመት ዝሓዘ ላይሰንስ እንተኾይኑ ከኣ 12 ቦናስ ፖይንት ኣለዎ ኣብ ላይሰንሱ። ስፒድን እንተተታሒዙ ሰለስተ የጉድለሉ፣ ከምኡ እንዳበለ ኣብ 3 ዓመት እንተ ደኣ 12 ነጥቢ ተታሒዝዎ ከኣ ላይሰንሱ ይሕደግ፣ ከም ብሓድሽ ይገብር ማለት እዩ። ዝኸበርኩም ተኸታተልቲ ማህደር ኔትወርክ፣ ናይ ሎማዓንቲ ዝነበረና ፕሮግራም ነዚ ይመስል። ካልእ ግዜ ንሕብረተሰብና ጠቐምትን ኣድለይትን ዝበልናዮም ቪድዮታት ሒዝናልኩም ክንመጽእ ኢና። እዚ ቪድዮ እዚ ጠቓሚ እዩ ወይ የገድስ እዩ ኢልኩም እንተ ደኣ ሓሲብኩም፣ ናብ ኩሉ ሰብ ሼር ክትገብርዎ በዚ ኣጋጣሚ እዚ ክምሕጸነኩም እፈቱ። ካልእ ግዜ ብኻልእ ኣጋጣሚ ክሳብ ንራኸብ በብዘለናዮ ሰላም ወሰናይ።